ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ብሩኻት ህዝቢ ኣምላኽ፣ ከመይ ጸኒሕኩም? የሱስ ክርስቶስ ንዘለኣለም ጎይታ እዩ። ሎሚ ድማ ከምቲ ኩሉ ግዜ ንመዓልቲ ዝኸውን ቃል ሒዝናልኩም ንመጽእ። ነዚ ንግሆ ዝኸውን ቃል ናይ እግዚኣብሔር ከዓ ሒዝና መጺና ኣለና። ሎሚ ከካፍለኩም ደልየ ዘለኹ ቃል ኣይትጉሃዩ ዝብል እዩ። ኣይትጉሃዩ። መጽሓፍ ቅዱስ ንኸይንጉሂ ብብዙሕ መንገዲ እዩ ዝመኽረና። ስለምንታይ መጽሓፍ ቅዱስ ንኸይንጉሂ ብብዙሕ መንገዲ ዝመኽረና እንተ ደኣ ኢልኩም፣ ጓሂ ካብ ጥቕሙ ክፍኣቱ ስለ ዝገድድ እዩ። ጓሂ ስለ ዘይጠቕመና እዩ መጽሓፍ ቅዱስ ንኸይንጉሂ ብብዙሕ መንገዲ ዝመኽረና። ምኽንያቱ መጽሓፍ ቅዱስ ንኸይንጉሂ ክመኽረና ከሎ ዘየጉህ ነገር ኣብ ዙርያና ስለ ዘየለ ኣይኮነን። ነገር ግን ብዘሎ ነገር ብምጉሃይ ንርእስና ኣብ ሓደጋ ከይነእቱ ስለ ዝደሊ እዩ። መጽሓፍ ምሳሌ ክዛረብ ከሎ 12 ጥቕሲ 25 ከምዚ ኢሉ፣ እቲ ኣብ ልቢ ሰብ ዝሓደረ ጓሂ ንዕኡ ይጸቕጦ፣ ሰናይ ቃል ግና ባህ የብሎ። ርኢኹም፣ ኣብ ልቢ ሰብ ዝሓደረ ጓሂ ነቲ ዝጉህ ዘሎ ሰብ እቲ ጓህሲ ይጸቕጦ ኢሉ። ብኻልእ ኣዘራርባ ጓሂ ንርእስና፣ ንልብና፣ ንመዓልትና፣ ንጉዕዞና፣ ንኹሉ ዘባላሹ ሓደገኛ ናይ ጸላኢ መጻወድያ እዩ። ብዝጓሃኹሞ መጠን በቲ ዝጓሃኹሞ ክትጽቆጡ ኢኹም። ብዝጓሃኹሞ መጠን እቲ ዝጓሃኹሞ ንልብኹም ክብደት ክፈጥር ክጅምር እዩ። እዚ ማለት ኣብ ናይ ጾር ህይወት ከም ትነብሩ ክገብረኩም እዩ። ጓሂ ጾር እዩ። ጓሂ ሸኸም እዩ። ጓሂ ንመዓልትና ጽባቐኣ ዝሰርቕ ሓደገኛ ናይ ጸልማት መሳርሒ እዩ። ዝጓሃኹምሉ ነገር ይዕወተልኩም እምበር ኣይትዕወቱሉን ኢኹም። ዝጓሃኹምሉ ነገር ናብ ዝቕጽል ናይ ጓሂ ምዕራፍ ሒዙኩም ይኸይድ እምበር ኣይትፈትሕዎን ኢኹም። ብጓሂ ዝፍታሕ ምንም ነገር የለን። ብጓሂ ዝዕረ ምንም ነገር የለን። ስለ ትማሊ ዝገበርኩሞ ሎሚ ኣይትቀንዘዉ። ትማሊ ሓሊፋ እያ እሞ እቲ ቃንዛ ምስኡ ኣሕልፍዎ። ስለ ሎሚ ኣብ ዙርያኹም ዘሎ ከምቲ ዝሓሰብኩሞ ዘይከደልኩም ነገር ኣይትጉሃዩ። ምኽንያቱ ብምጉሃይኩም እቲ ነገር ዕድመ ከም ዝረክብ ኢኹም ትገብርዎ ዘለኹም። ሎሚ ሓደ ምስጢር ክነግረኩም። ኣብ ህይወትኩም እትጉህይሉ ነገር እቲ ነገር ንኽቕጽል ዕድመ ትውስኹሉ ኣለኹም። ንምንታይ ተተባሃለ፣ ካብቲ ነገር እቲ ክትወፁ ትደልዩ እንተኾንኩም ነቲ ነገር ብምጉሃይ ኣይኮንኩምን ትዕወትሉ፣ ካልእ መዐወቲ መንገዲ ኣሎ። ስለዚ ጓሂ ካብ ሓደገኛ ሓሳባት ወይ ድማ መልሲ ዘይረኸቡ ሕቶታት ዝሓዘ ሓሳብ ኣብ ልብና ስፍራ ምስ ረኸበ ዝፍጠር ስምዒት እዩ። ርኢኹም፣ ጓሂ ካብ ባህ ዘየብሉ ምኽርታት፣ ካብ ባህ ዘየብሉ ሓሳባት ኣብ ልብና ቦታ ምስ ሓዙ ዝፍጠር ስምዒት እዩ። እዚ ማለት እንተ ደኣ ብዝተባላሸወ ጉዳይኩም፣ ብዘይቀንዐኩም ጉዳይ ለይትን መዓልትን ትሓስቡ እንተ ደኣ ኾንኩም፣ ስምዒትኩም ንጓሂ ከእንግድ ግዴታ እዩ። ምኽንያቱ ጓሂ ካብ ሓሳባት እዩ ዝመጽእ። ትሓስብዎ ሓሳብ መሪጽኩም ባህ ዘብል፣ ደስ ዘብል ሓሳብ ዘይትሓስቡ እንተ ደኣ ኾንኩም፣ ንኣብነት ኣብ ዙርያኹም ዘሎ ጉዳይ ባህ ዘየብል እንድሕር ኮይኑ፣ ነቲ ጉዳይ ብዘሎ ለይትን መዓልትን ብኡ ምሕሳብ ግደፉ። ነቲ ጉዳይ በቲ ክቕየረሉ ዘለዎ መልክዕ ምሕሳብ ተላመዱ። ንኣብነት ናይ ጥዕና ሽግር እንተኾይኑ፣ ኣምላኽ ጥዕና ክበኩም ከሎ ንርእስኹም ረኣይዋ። ብኣምላኽ ጥዕና ከም ዝረኸብኩም ንርእስኹም ረኣዩ። ብጥዕና ምሕሳብ ግን ግደፉ። ዝጎደለ ነገር ኣብ ዙርያኹም እንተ ደኣ ኣሎ፣ በቲ ዝጎደለ ነገር ለይትን መዓልትን ምስትንታን ግደፉ። ንምንታይ? ምኽንያቱ ንጓሂ ስምዒትኩም ከስተናግድ ዕድል ትብዎ ኣለኹም። ትማሊ ዘባላሽኹሞ ነገር እንተ ደኣ ኣሎ ኮይኑ፣ ትማሊ ዝተጋገናዮ ነገር እንተ ደኣ ኣሎ ኮይኑ፣ ብኡ እንዳሓሰብና ሎሚ ስለ ትማሊ ምጉሃይ ንግደፎ። ምኽንያቱ ሎሚ ስለ ትማሊ ምጉሃይ ንሎሚ ከም ዘይንነብራ ክገብረና እዩ። ናይ ሎሚ መቐረታ ክጠፍአና እዩ። ናይ ሎሚ ጽባቐኣ ክጠፍአና እዩ። እቶም ብናይ ትማሊ ጓህን እህታን ንሎሚ ዝነብሩ ዘለዉ ሰባት፣ እሶም ኣብ ህይወቶም ዝፍጠር ሓደገኛ ነገር ኣሎ። ሓደ ንሎሚ ብትኽክል ኣይነብርዋን፣ ካልኣይ ንጽባሕ ብትኽክል ኣይርእይዋን። ስለዚ ንሎሚ መታን ብትኽክል ክንነብራ፣ ከነስተማቕራ፣ ኢንጆይ ክንገብራ፣ ንጽባሕ ድማ ብተስፋ እንዳረኣና ብእምነት ናብኣ ክንስጉምን ክንጓዓዝን ካብ ናይ ጓሂ ዓለም ውፁ። ኣቱም ጻዕራማት ጾር ዝኸበደኩም፣ ኣነ ክዕርፈኩም ናባይ ንዑ ኢሉ እዩ። ዘጉህየኩም ዘበለ ነገር ናብቲ ጾርኩም ዝጸውር ኣምላኽ ኣራግፍዎ። ንሱ ድማ ነቲ ናይ ጓሂ መንገዲ መልሲ ክበልኩም እዩ። ስለዚ ብምጉሃይኩም ምንም ኣይትውስኹን ኢኹም፣ ብምጭናቕኩም ምንም ኣይትውስኹን ኢኹም። ምኽንያቱ ሓደ እኳ ተጨኒቑ ኣብ ርእሲ ቁመቱ ሓንቲ እመት ዝውስኽ መን ኢሉ? ዝጓሃኹምሉ መሊስኩም ተባላሽውዎ ደኣ እምበር ኣይትዕርይዎን ኢኹም። ብዘይ ጓሂ ምንባር ተላመዱ። ምኽንያቱ መጽሓፍ ቅዱስ እቲ ኣብ ልቢ ሰብ ዝሓደረ ጓሂ ንዕኡ ይጸቕጦ፣ ሰናይ ቃል ግና ባህ የብሎ እዩ ዝብል። ስለዚ ሰናይ ሓሳብን ምኽርን ዘለዎም ቃላት ኣብ ውሽጥኹም ኣስተንትኑ፣ መታን ካብቲ ዝጸቕጠኩም ጓሂ ንውሽጥኹም ሓራ ከተውጽዎ። ጓሂ ፍቓድ ኣምላኽ ኣይኮነን። ኣይትጓሃዩ፣ ኩሉ ሰላም እዩ። ሻሎም።